ዓጊቱ 4 ሚልዮን ዝሓትት፣ በዚ ናይ ኤርትራውያን ስግረ ዶብ መሰረት ገይሩ ፖሊስ ኮይኑ፣ መርማሪ ኮይኑ፣ ትራፊክ ኮይኑ ሰባት ዝኸትር። እዚ እቲ ስነ ምግባር ናበይ ከይዱ? ናበይ ከይዱ እቲ ርትዒ? ናበይ ከይዱ እቲ ሓቂ? ናበይ ከይዱ እቲ ሂማኒቲ? ስቕ ኢሉ በቲ ሃይማኖት፣ ኣብቲ ኦርቶዶክስ ዘምህሩና ስምንተኛ ሽሕ ኣኺሉ ግዛዕ እዮም ዝብልዎ። ብሳይነስ ግን፣ ብሳይነስ ከዓ እቲ ሃይማኖታዊ ስምንተኛ ሽሕ ዝብልዎ፣ ብሳይነስ ከዓ ዘሀዝኒ ዓለምሲ ሞራል ናይ ደቂ ሰባት ዕሪ ዝተሸርሸረሉ፣ ሓቅን ርትዕን ብምሓዝካ ጥራሕ ዘይትድገፈሉ ዓለም እያ ዘላ ማለት እዩ። ስለዚ እንታይ ማለት እዩ እዚ? እቲ ናይ ትግራይ መሪሕነት ሲ እዛ ከምዚ ዝበለት ዓለም በዛ ከምዚአን ዝበላ ረቋሕታት እናተለክዐት ንአአን እናንበበ እናተዓፃፀፈ ምምስ ኩነታቱ እናተመዓራረየ ዶ ይመርሕ ኣሎ? ናብዚኣ ናባና እያ ትመፅእ ማለት እዩ። ወይስ ዝኾነ ዘደስት እንትርከብ እንተሎ በቃ ብጣዕሚ ሓሪፍ፣ እዚአን ሓሪፋት፣ እዚአን ፅቡቓት፣ እዚአን ቆናጁ፣ እዚአን ግርም ሰሪሕኹም ኢሉ ሓጎስ ብሓጎስ ኮይኑ ዝዓግብ፣ ዝኾነ ፅብብብ እንትመፅእ እንተሎ ከዓ ዝፈርሕ ዝርዕድ፣ ሳርፕራይዝ ኤንድ ሾክ ዝበሃል ማለት እዩ። ፅቡቕ ነገር ተግኒ እንተሎ ሳርፕራይዝ ይኸውን፣ ፍትሕትሕ ይብል። ዝኾነ ተነዚዙ እኒዋ ሃንደበት ልውጥ ዝበል ነገር እስካብ ሀዚ ስኒሄ ቅሪት ማለት እዩ። በሰሉ ሰጊሮሞ፣ ፈቲሖሞ፣ ፈቲሖሞ። ጀርመን ከዓ ምብራቕ ጀርመንን ምዕራብ ጀርመንን ኢሎም ምስዞም ህዝቢ እዚኦምስ ካሊእ ዋ ግደፍዋ ከይንራኸብ ምእንታን ኢሎስ መንደቕ ሰሪሖሞ ነይሮም እዮም። ዓብዪ መንደቕ ጀርመን ዝበሃል ማለት እዩ። በቃ ገጽ ንገጽ እስከ ይንራዮም እዞም ህዝቢ እዚኦም፣ እዞም ህዝቢ እዚኦም ተባሂሎም ተፈናፊኖም እቲ መንደቕ ኣፍሪሶም ኣብ ዓለም እታ ራብዓይ ኢኮኖሚ ዝጠንከረ ዝወነነት ጀርመን እያ ሕዚ። ንሕና እውን ሲ ዓለም ዝገበረቶ ኢና ንገብር ኣለና። ኣብቲ ንኮማንደር ይጥይቐ ነይረ፣ ንኮማንደር ይጥይቐ ነይረ። ኣብቲ ሰነድ ጽምዶ ወይ ምሕዝነት እዩ ዝብል ሓቀይ። ጽምዶ፣ ምሕዝነት ወይ ጽምዶ ሓደ እዩ። ሓደ ቀዲሙስ ኣብ ቅንፍ ሓደ ይብል። ንሕና ከም ትግራይ ናይ ምሕዝነት ሓይልታት ንበሎ እቲ ስያሜ ኢና ኢልና ወሲድና። ናይ ምሕዝነት ሓይልታት። ኣብቲ ምሕዝነት ሓይልታት መነ መነ ኣለዉ? ኣብቲ ሰነድኩም ዝተቐመጠ ኣሎ። ግድን ኣይኮነን ኩሎም ኣብኡ ክነቐምጦም። ከምቲ ገለገሊኡ ኣይረኣኹን ኢለ ዝሓለፍክዎ ዝሓልፎ ሓደ ሕቶኹም እዚ እዩ ማለት እዩ። እንታይ ኢና ክንገብር? ምሕዝነት ፈጢርና እንታይ ኢና ክንገብር? እታ ዓንተዎ ዝገለጽክዎ ዓለም በይንኻ ዘይትንበር ዓለም ምዃና እንድሕር ደኣ ተኣማሚና፣ በብእዋኑ ትቀያየር፣ ብዛዕባ ጽባሕ ርግጸኛ ዘይትኾነሉ፣ ስነ ምግባር ዘይብላ፣ ሞራል ዘይብላ፣ ምጥልላም ዝበዝሖ እንድሕር ደኣ ኮይናሲ፣ እቲ ምጽማድ ደኣ እንታይ ክገብረልና? እቲ ምሕዝነት ደኣ እንታይ ክገብረልና? ዋ፣ ብሄራዊ ህልውናና ክነረጋግጽ። ክውሕጠኩም እየ፣ ክጭፍለቐኩም እየ፣ ከጥፈአኩም እየ ዝበለና ሓይሊ ናባና እንትመጽእ ተሎስ፣ ሸውዓተ ዝኾነ ሃገራትን መላእ ኢትዮጵያ ፍሉይ ሓይሊ፣ ምልሻ፣ ሰራዊት ሒዙ እንዲ መጺና። ስለዚ ብሄራዊ መንነትናን ህልውናናን ክነረጋግጽ ኢና ምሕዝነት ንፈጥር ዘለና። 360 ተኸቢብና ከም ዘይንጠፍእ ክነረጋግጽ ኢና ምሕዝነት ሓይልታት ንፈጥር ዘለና። ክልተ ነጥቢ እዚኣ ከልዕል። ኣብይ ምስ ኤርትራ ተመሓዝዩ ጭፍጭፍ እንተብለና፣ ሰብኣይ ጅግና፣ ከምኣ ጌርካ እኮ እያ ንጸላኢኻ ትቕጥቀጥ ዝበሃል። ኣይ፣ ንሕና እውን ካብ ጉድለትና ተማሂርና ምሕዝነት ክፈጥሩ ዝኽእሉ ሓይልታት እክብ ኣቢልና ምሕዝነት እንትፈጥር ተለና፣ ርእስኻ ሒዝካ ኡይ፣ ከም ቅዱስ ዘይኮነስ ከም ቅርሱስ ሓሲብካ ነቐፌታታት መዓት ይመጹ። ብኻሊእ መንገዱ፣ ቅድሚ ወራር እኮ ኣይተዳለኹምን፣ ፈታዊ ኣየብዛሕኹምን፣ ጸላኢ ኣይቀነስኩምን፣ ብደገ ብውሽጢ ተባሂሉ እቲ ውድብ እቲ መሪሕነት ተነቒፉ፣ ተቐጥቂጡ፣ እስካ ሕዚ እውን ይቕጥቀጥ ኣሎ። ግቡእ ምድላው ስለ ዘይገበርኩም ኢኹም ተባሂሉ። ዋ፣ እዚ መሪቱ እዩ፣ ብመሬት ወሲድካ ኣብዚ ገምጋም እዚ እቲ ዝጠቅም ትወስድ። እዚ ገምጋም እዚ ዝጠቅም እዩ፣ ዘሕዊ እዩ ኢልካ ወሲድካ ምምዕርራይን ምድላውን ትገብር ተለኻ ኸዓ ካሊእ ኣውያት። ዋ፣ እሞ ብሓዲኡ ንነቐፍ ወይ ተዳለኹም እንተኢልና ንነቐፍ። ክንዳሎ እንተለና ኸዓ ጽቡቕ እዮም ዝዳለዉ ዘለዉ፣ ግን ዚአን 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 ይመልእወን ዝብል ናይ መዋፅኦ መንገድን ነቐፌታን ይቕረብ። እንተዘይ ደኣ ኣሎ ኣብ ኩሉ ኣውያት እንተኾይኑ፣ ያው ኣይና ኢኻ ትመርጽ ዝብል እውን ምርኣይ የድሊ እዩ ማለት እዩ። ስለዚ ንተኣማመን ዲና ኢልኩም ኣልዕልኩም ኣለኹም። ዋ፣ ሓዳር ክንገብር ተለና እውን እኮ ተፋቲና ተፋቒርና ኢና ሓዳር ንገብር፣ ግን ኮነ መነ ኢልና ውዕሊ ኢና ንኣቱ። ከይትጠልመኒ ከይጠልማ ተባሂልና ውዕሊ ከከም ዓቕምና፣ እቲ ውዕሊ ከከም ዓቕምና እዩ፣ ከከም ዓቕምና ንወዓዓል። በባት ነብስና እውን ንምሕል። ካብ ጸልማት ናብ ብርሃን ዶ ግዛዕ ምዛዕ ዶ ዝበሃል እቶም ኣብኡ ዘለዉ ኩሎም ኣባ ቀሺ መጺኦም ኣምሒሎም በብሃይማኖትና ኣጥቂዖም ሓዳር ንገብር። ምሕዝነት ማለት ሓዳር ምግባር ዘይክኾን ይኽእል እዩ፣ ግን እታ ዝነኣሰት ናይ ክልተ ሰብ እኳ እየ ከልዕል ደልየ ማለት እዩ። መዓት ሓዳር እዮም ዝፈርሱ። መዓት ሓዳር ገለገሊኦም ምስ ወለዱ፣ ገለገሊኦም እንተይወለዱ፣ ገለገሊኦም ሸውዓተ ሸሞንተ ቆልዓ ምስ ኮኑ፣ ገለገሊኦም ንሞት እውን ቁሩብ ዕድመ ምስ ተረፎም። ጸገም ከጋጥመና ይኽእል ድዩ? በቃ ከጋጥመና ይኽእል እዩ። ክንጠላለም ንኽእል ዲና? እወ ክንጠላለም ንኽእል ኢና። እንታይ ደኣ እዩ እቲ መፍትሒኡ? ኣብ ነብስና እምነት ክንገብር፣ ኣብ ውሽጥና ሙሉእ ምድላው ክንገብር። ዋይ ተመስገን እሞ ኢሳያስን ፋኖን እንድሕር ሃልዮም ደኣ እዛ ኲናት ቀላል እያ ክትከውን ዝብል ብጣዕሚ ዝተጋገየ ገምጋም፣ ብጣዕሚ ንውሽጥኻ ዘይምጥን ምድላው ዘየግብር ገምጋም፣ ስነ ልቦናና ከምኡ ከይኸውን። ኣብ መዓልቱ ክዝረብ እዩ፣ ዝጽምዶ መን እዩ ጀሚርዎ፣ በዓል መን እዩ ዋንኡ። I think officially ኣነ ዝፈልጦም ኣለዉ እዮም ዝጀመርዎ። ዋ፣ እቲ ድሌት ግን በቃ ብጻዕዱ ብጸሎም ብኤርትራ እዩ መጺኡ። እቲ ጀነሲሱ፣ እቲ መበቆሉ ካብ ሲሸልስ እዩ ዝጅምር፣ 2014። ኣብ ሲሸልስ ንብርሃኑ ጁላ፣ ንታደሰ ወረደ፣ ንጻድቃን፣ ዋ፣ እቲ ናይ ውሽጢ ምድማይ ይኣኽለና። ኢትዮጵያውያን ኢና፣ ንስኹም ተጋሩ ኢትዮጵያውያን፣ ንሕና ተረፈ ኢትዮጵያ ሒዝና እውን ኢትዮጵያውያን ኢና። ናይ ውሽጢ ጉድና ባዕልና ንእለ፣ ክልቴና ኮይንና ግን ንኤርትራ ንኺድ፣ ቀይሕ ባሕሪ ንቆጻጸር ዝብል ተሰማሚዖም መጺኦም እዮም። ነጊሮምኹም ዶ ሰራዊት ነበርኩም ኣይነገርኹምን ኣይፈልጥን። ተሰማሚዖም መጺኦም እዮም። ዋ፣ ናብ ትግራይ ምስ መጸ እቲ ፖለቲካዊ መሪሕነት ኣብ ዘይ ኲናትና ሃንደለቕ ኢልና ሓዚ ንሰሜን ገጽና ዶ ንሻዕብያ ገጽና ዶ ኣይኸውንን፣ መጀመርያ ላዕለዋይ መሬትና ንምልስ ዝብል እዩ ወሲዱ ማለት እዩ። ኢንፋክት ንሱ ጥራሕ ከይኣክል ጀነራል ጻድቃን ናብ መቐለ ዩኒቨርሲቲ ምሁራት ኣኪቡ ብሙሉእ እቲ ናይ ሲሸልስ ስምምዕ ትርጉሕ ኣቢሉ ነጊርዎም ከም ዘለዎ ብጀርመን ሬድዮ ሓሊፉ። ኣብቲ ሽዑ እዋን ኣስመራን ኣዲስ ኣበባን ክብድ ዝበለ ቅሬታ ፈጢሮም ነይሮም። ንሱ ጥራሕ ኣይኮነን። ድሕሪ ፕሪቶርያ ስምምዕ ፋኖ ፍንጭራዕ ምስ በሉ፣ ንዑ ፋኖ ሓቢርና ንቕዓዮም ኢሉ ፌደራል መንግስቲ ኦፊሻል ሓቲቱ ንሰራዊት ትግራይ። ፖለቲካ መሪሕነት ትግራይ ኣብ ኲናትናን መሰረታዊ ረብሓ ህዝቢ ትግራይ ዘይረጋግፅ ኲናት ኣይንኣቱን። እዚኣ ዝሰምዐ ኢሳያስ፣ በሉ ንዑ ተጋሩ፣ ዝቆልዓ ኣዲስ ኣበባ ዝኒሄ ንኹላትና እዩ ከጥፈአና፣ ተወዲብና ከኣዲስ ኣበባ እውን ፀራሪግና ነጥፋዮ ኢሉ ሕቶ ቀሪቡ ናብ ትግራይ። እዚ እውን መሪሕነት ትግራይ መሰረታዊ ረብሓ ህዝቢ ትግራይ ዘይረጋግፅ ኲናት ኣብ ናይ ካልኦት ድሌትን እምነትን ተሳፊርና እንገብሮ ኲናት የለን። በቃ እዚኣ። ሶ ብኤርትራ ወገን ዘሎ ኣወንታዊ መልሲ፣ ብኣምሓራ ገጽ ዘሎ ኣወንታዊ መልሲ፣ ኣብቶም ካልኦት ሓይልታት ዘሎ ኣወንታዊ መልሲ ካብዚ ሽኻል እዚ እዩ ዝብገስ። እዞም ህዝቢ እዚኦም ቂምን በቀልን ተዝህልዉ ነይሮም፣ እኹል በደል ኣብፂሕናሎም ኢና፣ ንዑናይ እንትብሎም እንተሎ እክብ ኢሎም ሓደ መዓልቲ ናባና መፁ፣ በዚ እውን እክብ ኢሎም ናባና መፁ ዝብል መበገሲ ዝገበረ እዩ ማለት እዩ። ስለዚ ምሕዝነት እንፈጥሮ ንሕና ንመሰረታዊ ረብሓና እዩ፣ ንህልውናና እዩ፣ ክንነብር ምእንታን እዩ። ዓለም ተዛሪኻ ስለ ዝኾነት መዛሪቲ ሒዝና። መዛሪቲ ማለት ወታደር ማለት ጥራሕ ኣይኮነን። ኣብ ዓለም ብሓሳብ ዝድግፈካ፣ ሎጂስቲክስ ዘቕርበልካ፣ ሎጂስቲክስ ክትገዝእ እናኸኣልካ እውን በሪ ትስእን፣ መእተውን መውፅእን ትስእን። እዚ ክንፈትሕ ኢና ምሕዝነት ሓይልታት ንብል ዘለና ማለት እዩ። ካሊእ ምስዚ ዝተኣሰር እቲ ሕዚ ዘሎ ርክብ ስልታዊ ርክብ እዩ። ስልታዊ ርክብ ብባህሪኡ ብስትራተጂ ዝተጀመረ ርክብ የለን ኣብ ዓለም። 100 ጉዳያት እንተሃልዮም ኸዓ ኣብቶም ሰለስተ ትሰማማዕ እንተኾይንካ ኣብቶም ሰለስተ ትሰርሕ፣ 97 ተፅንሕ። ፅንሕ ኢሎም 10 ይኾኑ፣ ፅንሕ ኢሎም 30 ይኾኑ፣ እናበሉ እናበሉ ሰለስተ ጥራሕ ክተርፉኻ ይኽእሉ። 97 ተሰማሚዕካ ሰለስተ ጥራሕ ክተርፉኻ ይኽእሉ ማለት እዩ። ኢንፋክት ኣነ ዝረኸብኩም ናይ ኤርትራ መራሕቲ ብግልፂ ከም ዝነገሩኒ በቃ እዚ ዝተጠቐምሉ እዩ፣ እዚ መስመር እዚ ተጠቐምሉ። ጀኖሳይድ ፈፂሞምልና እንዲኹም ትብሉና ኢሎም። ንስኹም ከ 20 ዓመት ኢኹም ካብ ዓለም ነፂልኩምና። 20 ዓመትስ ብስሩ ኤርትራ ትበሃል ዓዲ ኣብ ዓለም ከም ዘይትፍለጥ እውን ገይርኩምና። ንሕና እንተፀኒሕና ሓደ ዓመት ኢና ፀኒሕና ኣብ ትግራይ። ጀኖሳይድ ዲና ፈፂምና፣ ካብኡ ንላዕሊ ዲና ፈፂምና፣ ካብኡ ንታሕቲ ዲና ፈፂምና፣ ንተሓሳሰበሉ ሽግር የለን። ሕዚ ግን እዚ ነፅንሓዮ ኢሎም ንሶም እውን። ነፅንሓዮ እዚ ንዓኹም እውን ዘጥፍእ ንኣና እውን ዘጥፍእ ናይ ሓባር ህልውናና ዘኽትም ፀላእ መፂ ስለ ዝኒሀ ኣብቲ ናይ ሓባር ፀላእ ነውግዕ፣ ከመይ ንከላኸሎ ነውግዕ። ድሕሪኡ ዘለዉ ጉዳያት ቀደሙ እውን ዘበኣሰና መሬት ኣይነበረን፣ ዘበኣሰና ዶብን ገለን ኣይነበረን። ንሱ ብንካን ሃባን ክንፈትሖ ንኽእል ኢና እዩ። ምስ ኣልጀሪስ እውን ኣተሓሒዝኩም ካልኦት እውን ኣልዒልኩሞ ዘለኹም ማለት እዩ። ካሊእ ኤርትራን ፋኖን ኣብ ምዕራብ ትግራይ እንታይ እዩ ቅዋሞም? ኦኬ፣ ሰለስተ ኣዕርኽቲ ሃልዮምኹም፣ ሰለስተ ኣዕርኽቲ ሃልዮምኹም ንዳሎ ዲና ዘለና? ከምኣ ትብል ሕቶ እያ ዘላ። ነንባዕልና ንሕተት እየ በሃላ እያ። ንኸዓ ትዳለዉ እንተሊኹም ኣብኣ ኢኹም እኒኹም፣ ዘይትዳለዉ እንተሊኹም እውን ኣብኣ ኢኹም እኒኹም። ኣነ ዝተሓብሮ ኣነ ዝመርሖ እውን ዝዳሎ እንተልዩ ኣብኣ እኒሄ፣ ዘይዳሎ እንተሃልዩ እውን ኣብኣ እኒሄ። በጠቓላሊ ግን ነቲ ምድላውና ብኣሉታ ክቐትል ዝደሊ መዓት ዝተዋፈረ ግን ኣሎ። ሕዚ ተዓገስ ገብራይ ክትኮን እያ እታ ኣዋጅ ወፂኣ ኣላ። ዕላማና ዝኾነ ይኹን ወዲ ትግራይስ ብሞት ክቕፃዕ፣ ብ25 ዓመት ክቕፃዕ፣ ብ10 ዓመት ክቕፃዕ ኣይኮነን። እቲ መምርሒ ግን ዓርሰ እምነት ክህልወና ኣለዎ። ሕጋውነት ምንቅስቃስ ዘለዎ መኸተ ምዃኑ ግን ዓርሰ እምነት ክህበና ክእል ኣሎ። ኣብዚታት ኣተሓሒዝና እንሪኦ ክህሉ እዩ። በዚ እውን እዩ ክስፈር ዘለዎ ዝብል ኣለኒ። መጠቓለሊ፣ ናብ ሆስፒታልን ናብ ፖሊስን ዝኸይድ ሰብ ሓንቲ እያ ተስፍኡ። ናብ ሆስፒታል ዝኸይድ እውን ጥዕንኡ ኣብ ሓደጋ ኣትዩ፣ ካሊእ ኩሎም መማረፅታት ዓፅዩ ናብ ሕክምና ዝኸይድ። ኩላሊቱ ሓሚሙ እናሃለወ ጎረረኻ እየ ሓሚሙ እኒሆ ኢሉ መድሓኒት እንተ ኣዚዝሉ ያው ሞቱ የቀላጢፍሉ ማለት እዩ። ናብ ፖሊስ ዝመፅእ እውን ፍትሒ ፀሚእኒ፣ ተበዲለ፣ ፍትሕስ ካባኹም ወፃኢ ኣብ ካሊእ ክረኽባ ኣይኽእልን፣ በደልተይ መርሚርኩም ብሞያኹም ረቲዕኹም ልዕልና ፍትሒ ኣረጋግፅለይ፣ ልዕልና ሕጊ ኣረጋግፅለይ እዩ ዝብል። ዋ እዚኣ እውን በዳሊ ገዲፍካ እንተበዳሊ እንተጎዲእኻ ናይቲ መስዋእቲ ውፅኢት ንሶ ይኸውን፣ ንሶ ይኸውን። እዚ ብደንቢ ኢኹም ናብቲ ውሽጥኹም ኣብ ታሕቲ ትገብርዎም ገምጋማት እውን ብደንቢ ኢኹም ትርኢ ዘለኩም ማለት እዩ። ኣብ ምርመራ መዝገባትና፣ ኣብ ናይ ትራፊክ ግልጋሎትና፣ ኣብ ሕድሕድ ቢሮ ካብ ብፅሑለይ ፃውዒት ጀሚሩ መዝገብ ክሲ ምርታዕ፣ ገበነኛ ምርካብ፣ ገበን ምክልኻል፣ እዚ ኩሉ ብደንቢ ቀቢልኩም ረኣይዎ። ኣብቲ ናይ ትማሊ ቀዳማይ ሰነድ እውን ተማይጥና ደምዲምናዮ ስለ ዝኾነ፣ ብወገን ምምሕዳር ዞባ ምብራቕ ኣብ 18ን 11 ገጠር ወረዳታትን ሸውዓተ ከተማ ምምሕዳራትን ዘሎ ምምሕዳር ትማሊ እውን ኣረጋጊፀልኩም እየ። ቁፅሪ ሓደ መደቡ ፀጥታ እዩ። ፀጥታ ተረጋግአ ምስ ኮነ እዩ ናብ ኩሎም መደባት ንወፍር። ኣብ ቀፃሊ ኣብ ቅድሚትና እውን ናይ ጸጥታ ቤት ምኽሪ ብዞባ ብርኪ፣ ብወረዳ ብርኪ፣ ብጣብያ ብርኪ፣ ብቐጠናን ብቑሸትን ክህልውና እዮም። ሙሉእ ምድላውና ገበርኩም ጽንሑ። ዝቃላዕ ክቃላዕ፣ ብሕጊ ዝጥየቕ ብሕጊ ክጥየቕ፣ ምምሕዳራዊ ስጉምትታት ዘድልዮ እውን ምምሕዳራዊ ስጉምትታት ክውሰዶ። እዚ ሒዝና ሓደ ኣካል ድላይኩም ፖለቲካ እምነት ክህልወኩም ይኽእል እዩ። ኣነ ናይ ህወሓት ላዕለዋይ ኣመራርሓ እየ። ኣነ ዝደሊ ኩልኹም ናይ ህወሓት ፍቕሪ፣ ሓልየት፣ እምነት ክህልወኩም፣ ኣይተድልየንን ዝበለ እውን ግን ወንጀል ኮይኑ ማለት ይኹን። ወንጀል ዝኸውን እንታይ እዩ? ካብታ ፖለቲካዊ እምነቱ እናተገሰ ኣብተን መደባት ናይ ህዝቢ፣ ኣብተን ግልጋሎታት ናይ ህዝቢ ሓምዘቕዘቕ ዘብል እንተኾይኑ ኣይፋትሑን ብስሩ። ኣብዛ ሃለወ ይሃሉ። ህዝበይ ሒዘ ይገጥም፣ ኣመራርሓ ሒዘ ይገጥም፣ ኣነ እውን ማለት እዩ። ኣነ እውን ከምኡ፣ ንዓይ እውን ከምኡ። ስለዚ ሞያዊ ነፃነት ክህልወኩም እዩ ኣብ ክልተ ሓታትነት። መኸተ ኮሚቴ ኣባላት ኢኹም። ኣብ ትሕቲ ናይ ጸጥታ ኣወዳድባ፣ ፍትሒ፣ ፖሊስ ኣዛዚ፣ ናይ ዞባን ናይ ወረዳን፣ ናይ ጣብያ እውን ፖሊስ ኦፊሰር ናይ ጣብያ፣ ምልሻ፣ ከም ሓደ ኣሃዱ ጸጥታ እዩ ዝጥርንፎም ኣብቲ መኸተ ኣወዳድባና። እዚ ማለት ተጸዋዕነቶም ንጸጥታ ኮይኑ ማለት ይኾን፣ ኣብኡ ደንገርገር ኣለ ኣይኮነን። እዚ ንስራሕ ንስልትን ነሳልጦን ኢልና ዝገበርና እዩ። ተጸዋዕነትኩም ንኣመሓደርቲ ኢኹም። ኣብ ዞባ ንዞባ ኣመሓዳሪ፣ ወረዳ ንወረዳ ኣመሓዳሪ። ምንም ክሊር እዩ። ደንገርገር እውን ኣየብልን። ነቲ ስራሕ ኣሳልጦ ኢልና ግን ኣብ ትሕቲ ምልዕዓል ዝውደብ ኣሎ፣ ኣብ ትሕቲ ምውዳብ ዝውደብ ኣሎ፣ ኣብ ትሕቲ ሎጂስቲክስ ዝውደብ ኣሎ፣ ኣብ ትሕቲ ጸጥታ ዝውደብ ኣሎ። እዚ ምዃኑ እውን ግልጺ ክገብረልኩም ይደሊ። በርትዑ። ዘለዓልኩሞም ሓሳባት ብጣዕሚ ወሰንቲ እዮም። ንኽንቃለስ፣ ንኽንርድአኩም እውን፣ ኢንፋክት ኣነ ዕሬ ንኽርድአኩም እውን ሓጊዙኒ እቲ ዘለዓልኩሞ ማለት እዩ። ገለገሊኦም ብማእኸላይ ኮሚቴ ደረጃ፣ ብላዕለዋይ ኣመራርሓ ደረጃ ዝተለዓሉ እውን ይኹን ከም ዘለዎ ቃል ብቓል ኣብዚ ኣልዒልኩሞም። ብስለት እዩ ዘርእየኒ ንዓይ፣ እዚ ንዓይ ተገዳስነት እዩ ዘርእየኒ ንዓይ፣ ውግንና እዩ ዘርእየኒ ንዓይ። ውግንናኹም ብኡ ልክዕ ብዝሓለኹም ኣብቶም መሰላትኩምን ጥቕማ ጥቕምኹምን ዞባ ምምሕዳር ዝፈቕዶ፣ ክልላዊ ምምሕዳር ዝፈቕዶ፣ በብደረጅኡ ዘለና መሪሕነት እናተናበብና ሓቢርና ንስራሕ። መጻኢ ትግራይ ናበይ እዩ ዝበልኩሞ፣ ናብ ትግራይ። መጻኢ ትግራይ ናብ ትግራይ እዩ። ናብ ሸዋ እውን ኣይኮነን፣ ናብ ኣስመራ እውን ኣይኮነን። መጻኢ ትግራይ ኣብ ትግራይ እዩ ዝውሰን፣ ህዝቢ ትግራይ እዩ ዝውሰን። ኣብቲ ምውሳን እውን ሓቢርና ኢና ንውሰን። ዘለዓለማዊ ክብርን ሞገስን ጀጋኑ ስውኣትና። ትግራይ ንዘለኣለም ትስዕር።